ደሙ ግምጃ ግሩም ባህሊ መዳልያ። ኦፓ። ሓንቲ ዓመት ዓብየካ። ዓብየካ። መን ሽምኪ? ሌላ? ሌላ? ይፈልጦ እዩ፣ ኩሎም ተናዝማታት ይፋለጡ እዮም። ይፋለጡ እዮም። ይፋለጡ እዮም። ትበርዕ ብኽብሪ ቂሐ ጽልሚ ሃገር ሰንደቕ ፍናን ኣህዛብ ውህደትን ስጥመትን ፈጽሚ ትልሚ ድግስ ሃዋ ሃዋ ውዕውዕ ኩነት ረዚን ለበዋ ዮሃና። ንባብ ዓለም ኣዳቒቑ ብኢታኡ ተማቲኡ ቁልዒ ንቕሓት ካብ ማዕመቑ ጥሩር ሓፋ። ኮሚቴ ናይ ብሽክሌታ ፕሮፌሽናላት ተቐዳደምቲ ኤርትራ ኣብ ደገ ንሃገር ዘጸውዑ ዘለዉ ጽቡቕ ፍቓድካ ኮይኑ ክትቅበለናን እንቋዕ ደሓን መጻእኩም ክትብለናን ብስም ኩሎም ኮይነ ከመስግን እፈቱ። የቐንየለይ። መጀመርያ ኣነ ንቢንያም ንስድራ እንቋዕ ሓጎሰኩም፣ እንቋዕ ሓጎሰና ዝበሃል ነገር የለን። ሓበን ናይ ህዝቢ፣ ሓበን ህዝቢ ርኢኹሞ ብግብሪ። እንቋዕ ተሓበነ ህዝቢ፣ መሐበኒ እንቋዕ ረኸበ። ሳላኻ ከማኻ ዝኣመሰሉ ስፖርታውያን ሓበን ናይ ህዝቢ፣ ሓበን ልዕሊ ኩሉ፣ ናይ ህዝቢ ሓጎስ ልዕሊ ኩሉ። እንቋዕ ከም ዝረኣና ቀጽሎ። ኣብዚ ጥራይ ዘይኮነ ድሕሪ ሕጂ ዝመጽእ ውድድር ናይ ኩላቶም ተወዳደርቲ ቀዳማይ ከም ዝወጹ ኣነ ኣይጠራጠርን። እንቋዕ ሓጎሰና፣ እንቋዕ ሓጎሰኩም። ቀጠልያ ማልያ ካብ ሊኡ ሒዝዋ ዝመጸ ፕረዚደንት ኢሳያስ ከረክቦ ኢሉ። ስለዚ ቁልዒ ንቕሓት ካብ ማዕመቑ ጥሩር ሓፋሽ ተኾሊዑ ሕላዘ ሩሕ ተርመስርዑ ናህሩ ድሚዑ መዛርዑ ጥኑግ ግጥም ፈላጢሱ ዝነገሰ ኣብ ኣድማሱ ብኽብታን ለጠቕታን ብትንፋስ ትርግታን ዘይተጻዕደ ብርቂ ንቐመት ዕላማ ሃገረይ ሃገረ መስዋእቲ ኤርትራ ማእከል ስሕበት ስፍራ ሃገረ ሽግ መኸተ ኤርትራ መትከል ጽኑዕ ሽዳ። ፍልቀት ልቢ ዓለም ነጺፉ ልቦና። ንብንያም ብኸምዚ ዓይነት እውን ተቐቢልኩሞ ኣለኹም። እቲ ምቕባል ጌና ክንቅጽሎ ኢና። የቐንየልና ክቡር ፕረዚደንት። ክብረት ሃበልና። ቆፎ ሓይሊ ዋና ናጨርሐ ኳና መልክዕ። መትከል እዩ ሓይሊ ንሓያል ከገልግል ሰማይና ሰንጠቐ። ብርትዒ ኣሎ። ስፖርታውያንን ምሕደራ ስፖርትን ሃገርና እንታይ መልእኽቲ ተመሓላልፍ? ስፖርታውያን እሞ ነቲ ህዝቢ እንታይ ይህብዎ ኣለዉ? ሰብ ኩሉ ግዜ ኣካላቱ ኣይኮነን፣ ኣእምሮ እዩ። ነቲ ኣእምሮ ሓይሊ ዝውስኽ ከምዚ ዝኣመሰለ ረቋሒ ኣብቲ ህዝቢ ክሳብ ክንደይ ክብሪ ኣለዎ፣ ብኡ መጠን ክረአ ክእል ኣለዎ። ስፖርታውያን ብሃገር ደረጃ ዝፍጽምዎ ዓበይቲ ዓወታት ኣብ ህዝቢ እንታይ ነጸብራቕ ኣለዎ፣ ኣብ መንእሰያት እንታይ ሓይሊ ይውስኽ ኣሎ፣ ብኡ ክነዕቅኖ ንኽእል እሞ ደረት የብሉን። ብመጀመርታ እኮ ሓጎስ ኩላትና ማለት እዩ። ብምቕጻል ከኣ እንደ ብጣዕሚ ደስ ዝብል ማለት እዩ። ኣብዚ ከምዚ ትሪእዎ ዝጸናሕኩም ኣቆልዑት ትኹኑ፣ ክቡር ፕረዚደንት፣ ኩሎም ሰበ ስልጣን ማለት እዩ። ካብ ዝተዓወትክዎ ንላዕሊ ኣብዚ መጺኻ እቲ ተሓጎስ ክትጽንብሎ ከለኻስ ብጣዕሚ ካብቲ ዝነበረ ሽዑስ ኣብዚ ሕጂ ዝተሓጎስክዎ በዝሕ። ብሓፈሻ እቲ ምስጢር ዓወት ዝበሃል ከኣ ማለት ኩሉ ስኒ ጻዕሪ እዩ። ተጽዒርካስ ዘይትዕወተሉ መንገዲ የለን። ፕላስ ኣብቲ ዝጸዓርካሉ ከኣ ክትዕወተሉ ከም ምዃንካ ክትኣምን ኣለካ። ኩሉ ግዜ ትጽዕር ኮንካ ግን ክትዕወት ዘይትኣምን ድሕን ኮንካ ስኒ ቁሩብ ፍልይ ይብል እዩ። ስለዚ እቲ ምስቲ ጻዕሪ ስኒ ተጽዒርካስ ትዕወት ከም ምዃንካ ኣሚንካ ክትሰርሕ ከም ዘለካ ጥራሕ እየ ዝሓስብ። ደገፍ ህዝቢ ኣብ ግዜ ውድድርካ ይኹን ኣብ ምቕባልካ ዝነበረ ከመይ ትገልጾ? እንታይ ከ ሓላፍነት የሰክመካ? እዎ፣ ደገፍ ህዝቢ እኮ ሓቂ ትሓይሽ እንደይ ካብዚ ምግላጽ ስኒ ድልይን እዩ ዝነበረ፣ ቪድዮታት ይኹን ወይ ኣብ ኩሉ ማለት እዩ፣ ኣብ ውሽጢ ኣብ ወጻኢ ዘሎ ኣብ ዝተፈላለየ መንገዲ ማለት እዩ። ሓቂ ትሓይሽ እንድዒ እቲ ደገፍ ህዝቢ ስኒ መወዳእታ የብሉ ማለት እዩ። ካብ ዝተዓወትኩ ንላዕሊ እቲ ደገፍ ዝበዝሕ፣ ኩሉ ሙሉ ዝተዋህበስ ብጣዕሚ ዓቢ ክብሪ እዩ። ናቶም ሞራል ከዓ ሓቂ ትሓይሽ ብናቱ ሓይሊ ብጣዕሚ እዩ ኣብቲ ዝገበርክዎ ውድድር ድሕግዘኒ ነይሩ። ፕላስ እቲ ጽልዋ ከዓ ሓቂ ትሓይሽ ከምዚ ክግለጽ ጸኒሓ 2015 ናይ በዓል ዳንኤል ጽልዋ ኢና ንሕና ኣብዚ ደረጃ በጺሕና ኣለና። ስለዚ ካብዚ ናትና ተጸልዮም ከዓ ካብዚ ናትና ላዕሊ ደረጃ ከም ዝበጽሑ ይኣምን። የመርሽ ኣሎ የሽከርክር ይግስግስ ኣሎ የበስር ሕላገቱ ንሕንያቱ መንነቱ ኤሪትራ ቅናቱ ሕላገቱ ቅያቱ ፊቱ መንነቱ ኤሪትራ ቅኒቱ።